ዋና ዳይሬክተር ምምሕዳር መረብ ድሕንነት ኢንፎርሜሽን ትዕግስት ሓሚድ ኣብቲ እዋን ቀንዲ መሰረተ ልምዓታት ማሕበራውን ኢኮኖሚያውን ዕብየት ዘቀላጥፉ ወሰንቲ ሃፍትታት ሃገር እዮም ኢለን። እዞም ዓውድታት ብቐጥታ ኾነ ብተዘዋዋሪ ምትእስሳር ዘለዎም ብምዃኖም መጥቃዕቲ እንትፍጸመሎም ኣብ ብሄራዊ ረብሓ ልዑል ጉድኣት ክበጽሕ ከም ዝኽእል ተዛሪበን። እዚ ድማ ኣብ ድሕንነት ሃገርን ዕለታዊ ምንቅስቓስ ዜጋታትን ጽዕንቶ ከሕድር ከም ዝኽእል ኣረዲኤን። ቁልፍ መሰረተ ልማቶች በተለይ ከሚደርስባቸው ጥቃት አንጻር ያላቸውን አሴት ለይቶ ቀንዲ መሰረተ ልምዓታት ብፍላይ ብመንጽር ዝበጽሖም መጥቃዕቲ ዘለዎም ንብረት ተፈልዩ፣ ብርኪ ስግኣቶም ተፈልዩ ሓለዋ ምግባር ቅድሚ ሕዚ ኣይነበረናን ዝብል እዩ መልዐሊኡ። እዞም መሰረተ ልምዓታት እንተዓንዮም ኣብ ኢኮኖሚ፣ ማሕበራዊ ዜጋታትን ሃገርን ዝበጽሕ መጥቃዕቲ ኣዝዩ ልዑልን ንሕድሕዶም ድማ ዝተኣሳሰሩ ብምዃኖም እዞም ትካላት ሓለዋ ንምግባር ኣብቲ ሓደ ዝበጽሕ ነቶም ካልኦት እውን ጽዕንቶ ዘለዎ ብምዃኑ የርኢ እዩ ማለት እዩ። እናዓበየ ዝመጸ መጥቃዕቲ ኣሎ። እዚ ድማ ኢኮኖሚ ሃገር ቅድም ዘልዐልናዮም ጉድኣታት ቅድሚ ምስዓቡ ኣድላዪ ሓለዋ ክግበር ኣለዎ ዝብል እዩ። ኣብዚ መዳይ ማዕቐፍ ሕጊ እንድሕር ዘይብሉ ድማ ነዞም ትካላት ንምሕላው ኣጸጋሚ እናገበረና ጸኒሑ እዩ። የህግ ከለላ ያልነበረው በመሆኑ ይሄ አዋጅ ያስፈልገዋል ማለት ነው። ዲኤታ ሚኒስትር ቤት ጽሕፈት ቀዳማይ ሚኒስቴር ዶክተር ጂቱ ኢዶሳ እቲ ረቂቕ ኣዋጅ ድሕንነት ትካላት ብምሕላው ዲጂታል ኢትዮጵያ 2030 ጋህዲ ንምግባር ዕዙዝ ግደ ከም ዝህልዎ ተዛሪቦም። ዓቃብ ሕጊ ሚኒስቴር ፍትሒ ደሳለ ጫነ ብግዲኦም እቲ ረቂቕ ኣዋጅ ብተደጋጋሚ ዘተታት ተኻይዶምሉ ናብ ቀዋሚ ኮሚቴ ምምርሑ ኣዘኻኺሮም። ምምሕዳር መረብ ድሕንነት ኢንፎርሜሽን እውን ኣብቲ ምይይጥ ብመሰረት ዝተዋሃቦ ርእይቶ ብምግባር ነቲ ረቂቕ ኣዋጅ ኣስተኻኺሉ ምቕራቡ ተረጋጊጹ። መሰረታዊ የሆኑ ቁልፍ መሰረታዊ ተቋማቶች ኣብ መሰረታዊ ዝኾኑ ትካላትና ጸገም ከይበጽሐ ብኡ ልክዕ ድማ እናተኸላኸልና ዝጀመርናዮም ጉዕዞ ንምቕጻል ዝዓለመ ብዋናነት እውን ዘይተለመደ ኣዋጅ ማለት ቅድሚ ሕዚ ወፂኡ ዝተመሓየሸ ዘይኮነስ ሕዚ ዘሎ ነበራዊ ኩነታት ዝፈጥሮ ምኽንያት ምህላው ፈጻሚ ኣካል እውን ብግቡእ ተረዲኡ ተመያይጥሉ ኣድላይነቱ ተኣሚኑሉን ናብዚ ጸዲቑ ዝተላእኸ ምዃኑ ከገንዝብ ይደሊ። አስፈላጊነቱ ታምኖበት ወደዚህ ጸድቆ የተላከ መሆኑን ለማስገንዘብ እፈልጋለሁ። ረቂቁ ላይ ተደጋጋሚ ኣብ ረቂቕ ኣዋጅ ተደጋጋሚ ርእይቶታትን ምይይጣትን ተኻይድሎም እዩ። ስለዚ ንሕና ከም ሚኒስትር ፍትሒ ብተደጋጋሚ እቲ ረቂቕ ርኢናዮ ኢና። በቲ ዝድለ ኣገባብ እውን ርእይቶ ሂብናሉ። ኩሉ ብዝበሃል ደረጃ ተዓርዮም እዮም ናብዚ መጺኦም። በሚባል ደረጃ ተስተካክለው ነው ወደዚህ የመጡት። ምኽትል ኣካቢ ቀዋሚ ኮሚቴ ጉዳያት ርክብ ወጻእን ሰላምን ባይቶ ወከልቲ ህዝቢ ዝኾኑ ዶክተር ፈትሂ ማህዲ እቲ ረቂቕ ኣዋጅ ኣብ ተለዋዋጣይ ዓለም ድሕንነት ትካላት ንምሕላው ወሳኒ ግደ ኣለዎ ኢሎም። በተለይ በአሁኑ ሰዓት በዓለም አቀፍ ደረጃ ተለዋዋጭ በሆነና ውስብስብ በሆነ ብፍላይ ኣብዚ ሕዚ እዋን ብብርኪ ዓለም ለኸ ተለዋዋጣይን ክብድ ዝበለን ኣብ ዘለሉ ኩነታት ቴክኖሎጂ ምጥቃም ኣብ ውሽጢ ዲጂታላይዜሽን ብምህላውና ኣብዚ ምህዳር ውሽጢ ክብሪ ሃገር ምሕላው ወሳኒ ብምዃኑ እዚ ቀንዲ መሰረተ ልምዓት ሉዓላውነት ሃገር ዘኽብሩ ብምዃኖም ብሄራዊ ረብሓ ዘኽብሩ ብምዃኖም ምስ ሉዓላውነት ስለ ዝተሓሓዝ እዞም ቀንዲ መሰረተ ልምዓት ክንሕሉ ግቡእና እዩ። ንሉዓላውነትን ክብርን ሃገርና ወሳኒ ብምዃኑ በዚ መንገዲ እዩ ቀዋሚ ኮሚቴና ዝተረድኦ። በዚህ ልክ ነው ቋሚ ኮሚቴያችን የተረዳው። ኣካቢ እቲ ቀዋሚ ኮሚቴ ኣምባሳደር ዶክተር ዲማ ኖጎ እቲ ረቂቕ ኣዋጅ ሃገራዊ ዲጂታል ሉዓላውነት ንምርግጋጽ ብወሳንነት ከም ዘገልግል ኣገንዚቦም። ከይዲ ረቂቕ ኣዋጅ ቀንዲ መሰረተ ልምዓት ድሕንነት ሳይበር ብቕልጡፍ ተዛዚሙ ናብ ስራሕ ክኣቱ ከም ዘለዎ እውን ኣተሓሳሲቦም። ይህ ረቂቅ አዋጅ ጊዜውን ጠብቆ የመጣ ነው። አሁን እዚ ረቂቕ ኣዋጅ እዋኑ ሓልዩ ዝመጸ እዩ። ሕዚ እዚ ሕጊ ኣዋጅ ኮይኑ ንክወጽእን ሃገርና ካብ መጥቃዕትታት ዝሕልወሉ መሳርሒ ጉልበት ዝህብ ከም ዝኸውን ተስፋ ንገብር። ጉልበት የሚሰጥ እንደሚሆን ተስፋ እናደርጋለን። እቲ ረቂቕ ኣዋጅ ኣብ ቀጻሊ መዳርግቲ ኣካላት ኣብ ዝተረኸብሉ ተወሳኺ ዘተ ከም ዝካየደሉ ተመላኺቱ።